እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓረይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓረይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። መለሳ መን ይጸልኦ? መለሳ እንተኾነ ኢልና መለሳ ሒዝና መጺና ኣለና። እሞ መለሳ ክኾነኩም ተስፋ ንገብር። ክቡራትን ክቡራንን እንዳሰመረ ዝተፈላለዩ ትሕዝቶ ኣለውና። ክሳብ መወዳእታ ምሳና ኣሕብሩ። ሰናይ ምክትታል። ትሽረበኸ ትቑነኺ ሸገ ወኒ ድራሪው ንዓይኒ ሃሌሉያ ቢሉኒ። ትሽረበኸ ትቑነኺ ሸገ ወኒ ድራሪው ንዓይኒ ሃሌሉያ ቢሉኒ። ኣቐድም ኣቢሉ ቅድም ዘመን ጋሻ ኣዝዩ ክቡር እዩ ዝነበረ። ስለ ከምኡ እዮም ከኣ በዓል ሓደ መዓልቲ ኣይፍረደልካ ዝበልዎ። ጋሻ እንተ ደኣ መጺኡካ ሰበይቲያ ኣእጋሩ ትሓጽቦ ዝነበረት። እዚ ማለት ከኣ ኣብቲ ጋሻ ዘለካ ክብሪ ንምግላጽ ተባሂሉ ዝግበር ዝነበረ እዩ። ሓደ እዋን ሓደ ኣቦ ኣርሕቕ ኣቢሎም ይገሽልኩም። ዳሕራይ ከምዚ ኣቐዲምና ዝገለጽናዮ ምጽእ ምስ በለ በዓልቲ ገዛ ማይ ኣዳልያ ብምጽናሕ ክትሓጽቦም ትቀራረብ። እዞም ጋሻ ኣቦ ኣይከውንን እዩ እዛ ጓለይ፣ ክብረት ይሃበለይ፣ ባዕለየ ዝሕጸብ ይብልዋ። ጋሻ መጺኡ ባዕሉ እንተ ደኣ ተሓጺቡ ተሰሚዑ ኣብቲ ከባቢ ጽቡቕ ኣይኮነን። መርዓት ፍጹም ከይተጽርፉና ንዑ ደኣ ምስ በለቶም ድሕሪ ክንደይ ባዕላ ክትሓጽቦም ተሰማምዑ። ነዊሕ ስረ ማለት ሽቦሽዮም ገይሮም ዝነበሩ። ሽዕኡ ስሪኦም ንላዕሊ ገጻ ስብስብ ምስ ኣበለቶ ወያ እግሪ ክንዲ ኢድ ቆልዓ ትኸውን ምርጓዳ። መርዓት ርኢ ምስ ኣበለታ ሰንቢዳ ወጨጨት። ሰብኣይ መዓስ እሞ ሓሚቖም። ደሓን እዛ ጓለይ፣ እዚ መዋጺ እዩ። እቲ ጥዑይ እግረይ ኣብ ገዛ ገዲፈዮ ኣለኹ በልዋ። ትሽረበኸ ትቑነኺ ሸገ ወኒ ድራሪው ንዓይኒ ሃሌሉያ ቢሉኒ። ትሽረበኸ ትቑነኺ ሸገ ወኒ ድራሪው ንዓይኒ ሃሌሉያ ቢሉኒ። ኣዝዩ ዘየኽፍአስ ፈይዳ ክነብለልኩም ኣይትጽልዎ ኢኹም። ወዲ ቀጢን ጓልካ ኣዝያ ረጓድ እንተ ደኣ ኮይኖም ሽግር እዩ። ምኽንያቱ እቲ ወዲ ኣፍቃሪቱ እንተ ደኣ ሓሚማ ፍጹም ከልዕላ ወይ ከንቀሳቕሳ ኣይክእልን እዩ። ግድን ነዛ ንእሽቶ ምንቅስቓስ ዘልዕሉ ሓገዝቲ ክጽውዕ እዩ ማለት እዩ። ሓደ እዋን ሓሚማ እኳ ኣይኮነትን። ክልተ ፍቑራት ግን ከኣ ከምዚ ዝተባህለ ንሳ ኣዝያ ብግዝፊ ትተዓጻጸፎ እያ። ደሓር ኣብ ምትሕቑቓፍ እንከለዉ ንሳ ብላዕሊ ኣብ ርእሲኡ ደቂሳ ትደራርዞ ነበረት። ወዲ ክኽእል ኣይከኣለን። ክብደት ልዕሊ ዓቕሙ ኮይንዎ ጥራጥ ፈኒዋ። ኣፍቃሪቱ ጉዳያ እናገበረት፣ "ኢሂ ፍቑረይ፣ ከቢደካ ድየ ክወርድ?" ምስ በለቶ፣ "እንታይ ደኣ እሞ ክሳብ ዝሓርእ ክትጽበይኒ ደሊኺ?" ትሽረበኸ ትቑነኺ ሸገ ወኒ ድራሪው ንዓይኒ ሃሌሉያ ቢሉኒ። ትሽረበኸ ትቑነኺ ሸገ ወኒ ድራሪው ንዓይኒ ሃሌሉያ ቢሉኒ። ወግዒ ብሂልን ምስላን ኣበዋት ዝጥቀምሉ ኣገባብ ኣበሃህላ እዩ። ንሓደ ክገልጽዎ ዝደለዩ ኣጋጣሚ ብውሕሉል ቃላት ይገልጽዎ። ንኣብነት ምስላ፣ ኣነ ሓጺራትኒ ይብል፣ ንሳ ተደቢራ ትስዕስዕ። ወግዒ መጀመርታን መፈጸምታን ዘለዎ ዛንታ ወይ ንውሕ ዝበለ ዕላል እዩ። ንኣብነት ሓደ እዋን ኣብ ከምዚ ዓዲ ከምዚ ከምዚ እናበልካ ትዘንትዎ እዩ። ብሂል ካብ ሳዕ በሎ ሳዕ እንዶ ኣይቀርብን እናበልና ብኸምዚ ይፈላለዩ። ንሎሚ ገለ ብሂላት ወስ እንተበልናልኩም ከ? ልቢ ወላዲ ፈጥፈጥ፣ ልቢ ውሉድ ቀጥ። ምእማን ሰብ ጎድኣኒ፣ ናተይ እናበሰለኒ። ዝኣመንክዎ ፈረሰይ ኮነኒ ቀታልየይ። ናይ ነገር ጣዕሙ ስቕታ፣ ናይ ፈላጥ ጣዕሙ ስቕታ። ጸላኢ ጸለሎ ቀባኢ። ኣይ ልቢ፣ መዊጽካ ኣይ ስኒ። ምስ ጎይታኻ ኣይትከራኸር፣ ምስ ከልብኻ ኣይትጓየ። ተማሂሩ ዘይተማህረ፣ ዘረብኡ ዘይሓጸረ። ንወደን ከየማርራ ብዘይትወደን ዒራ ዜና ኣይከብደን። ትሽረብለኺ ትቑነኺ ሸገ ወኒ፣ ድራርዩ ንዓይኒ ሃነይ ኣቢሉኒ። ትሽረብለኺ ትቑነኺ ሸገ ወኒ፣ ድራርዩ ንዓይኒ ሃነይ ኣቢሉኒ። ማናቱ ኣወዳትን ማንታ ህይወቶምን ኣመና ኣገረምቲ ተባሂሎም፣ ብፍሉይነቶም ኣብ መዝገብ ካብ ዝሰፈሩ ኣገረምቲ ናይ ህይወት ኣጋጣሚታት ብዛዕባ ክልተ ካብ ሓንቲ እንቋቑሖ ናይ ዝተወልዱ ማናቱ ኣሕዋት እዩ። እዞም ክልተ ማናቱ ኣሕዋት ኣብ ኦሃዮ ዝተወልዱ ኮይኖም፣ ጌና ናጽላታት እንከለዉ እዮም ብክልተ ነንበይኖም ዝኾኑ ስድራ ቤታት ተወሲዶም ኣብ ዝተፈላለየ ዓዲ ከም ዝዓብዩ ተገይሮም። እቶም ዘይፋለጡ ንኸዕብይዎም ዝወሰድዎም ስድራ ቤታት ጀምስ ብዝብል ሓደ ዓይነት መጸውዒ ስም ኣጠመቕዎም። እቲ ኣገራሚ ዝኾነ ህይወቶም ከኣ ካብዚ እዩ እምበኣር ሄሉ ዝጅምር። እዞም ክልተ ጀምስ ዝበሃሉ ማናቱ ንሓድሕዶም ዘይፋለጡ ኣሕዋት ነፍሲ ወከፎም ኣብ ስእልን ስርሓት ዕንጨይትን ኣብ ርእሲ ዝነበሮም ሓደ ዓይነት ብቕዓት፣ ክልቲኦም እውን በበይኖም ናይ ሕጊ ትምህርቲ ዘጽንዑ እዮም ነይሮም። ነፍሲ ወከፎም ዓቕሚ ኣዳም ኣብ ዝበጽሑሉ ግዜ እውን እንተኾነ፣ ኣብ ዝተመርዓውሉ እዋን ብኣጋጣሚ ስም ኣንስቶም ሊንዳ ዝብል እዩ ነይሩ። እቲ ፍጻሜ ኣብዚ ኣየብቅዐን። ክልቲኦም ወዲ ተበኪሮም ዘውጽኡሎም ኣስማት ከኣ ሓደ ዓይነት እዩ ነይሩ፣ ኣላን ዝብል እዩ። እዞም ኣብ በበይኑ ኩርናዕ ዝነብሩ ማናቱ ምስ ኣንስቶም ብዘይምቅዳዎም ነፍሲ ወከፎም ተፋቲሖም ንኻልኣይ ግዜ ደጊሞም ተመርዕዮም። እቲ ዘገርም ነገር ከኣ ሕጂ እውን ከም ቀደም ስም እተን ዝተመርዓወን ኣንስቲ ሓደ ዓይነት ቤቲ ዝብል እዩ ነይሩ። ብዘይካዚ ነፍሲ ወከፎም ከልቢ ነይርዎም። ሕጂ እውን መጸውዒ ስም ናይቶም ኣኻልብ ቶይ ዝብል እዩ ነይሩ። እዚ ኩሉ ፍጻሜታት ክኽሰት እንከሎ ነፍሲ ወከፎም ማንታ ሓዊ ከም ዘለዎም እፈልጡ ኣይነበሩን እንተበልናኩምሲ ነገሩ ኣየርምምን ዶ? ኣብ መወዳእታ ከኣ እዮም እዞም ክልተ ማናቱ ኣሕዋት ንመጀመርያ ግዜኦም ድሕሪ 40 ዓመት፣ ማለት ደቂ 40 ዓመት ምስ ኮኑ ተራኺቦም። ነቲ ንዕኦም እውን ከይተረፈ ዘደንጽዎም ዳርጋ ሓደ ዓይነት ህይወት ኣውጊዖም። እዝስ ኮን ምስ ምንታይ ይቑጸር ምበልኩሞ? ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓረይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓረይ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምበቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምበቆና ንቓኒ። ሓደ ኣዝዩ ፈራሕ ወተሃደር እዩ። ኩሉ ግዜ ኣብ ማእከል መስርዕ እንተዘይኮይኑ ብቕድሚት ወይ ብድሕሪት ኮይኑ ኣይፈልጥን። ወላ ንጸወታ ኢልካ ዝተዛረብካያ ከም ዘላታ እዩ ዝቕበላ። ብሓጺሩስ ኣዝዩ ድሁል ዝሩግ መዓንጣ ምባሉ ይቐልል። እዋኑ እዋን ኲናት ዝካየደሉ እዩ ዝነበረ። እቲ ኣሃዱ ቁሩብ ኣብ ተዛነ ቀንዩ እንከሎ እዩ ሓደ በቲ ኮልታፍ ቋንቋ ትግርኛ ዘይናይ ምምላኽ ክእለቱ ቁርሲ፣ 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 ቁርሲ ይብል። ወያ በዓል ዝሩግ መዓንጣ ጠፋእና፣ እውይ ንግሆ ምድሪ፣ እውይ! ተኹሲ ዲኻ ዝበልካ? ምስ በለ ሃለዋቱ ኣጥፊኡ ጥብ ናብ መሬቱ። ትሽረብለኺ ትቑነኺ ሸገ ወኒ፣ ድራርዩ ንዓይኒ ሃነይ ኣቢሉኒ። ትሽረብለኺ ትቑነኺ ሸገ ወኒ፣ ድራርዩ ንዓይኒ ሃነይ ኣቢሉኒ። ኣብ ሓደ ዓዲ ኣቦይ ተወልደ ተስፋይን ኣደይ ለተብርሃን ባህታን ዝበሃሉ ምዉቕ ፍቕርን ማሙቕ ሓዳርን ዝነበሮም ሰብኣይን ሰበይትን ነበሩ። ኣብ ቀብሪ፣ መርዓ፣ ውራይን ካልእ ኣጋጣሚታትን ክኸዱ ካልኣይ ዘይብሎም ብሓደ ይጉዕዞም። በቲ ዘለዎም ፍቕሪ ድማ እቲ ዓዲ የቐንእ ነበረ። ሓደ ግዜ እዞም ሰብ ሓዳር ከዕልሉ ቡን ገበሩ እሞ፣ ኣቦይ ተወልደ፣ ወየ ክብለልኪ ከይሞትኪ በልወን። ኣደይ ለተብርሃን እውን ኣይሓመቓን። ሕራይ ጀምሩ በሉ ኢለን ጽን በልኦም። ኣቦይ ተወልደ፣ ኣንቲ ለተብርሃነይ፣ ኣንቲ ለተብርሃነይ ክብለልኪ ዶ ወየ፣ ካባይ ከይረሓቕኪ ዓለም ከይትኣውየ፣ እቲ ቦቕቧቕ ከርስኺ ካባይ ከይተፈልየ፣ ቅድመይ እንተሞትክስ ደጊም ተደርብየ። ኣደይ ለተብርሃን እውን ኣስዕብ ኣቢለን፣ ወዲ ባሻይ ተስፋይ ተወልደ ተወልደ፣ ልበይን ልብኻን ክልቲኤን ሓደ፣ ነጸላ ትኽደን እቲ ከይተቐደ፣ ክዳን እውን ትኽደን እቲ ከይተቐደ፣ ቅድመይ እንተሞትካ ደኣ እሞ ሮማይ ተደርብየ። ኣቦይ ተወልደ እውን ትቕብል ኣቢሎም፣ ኣንቲ ለተብርሃን ጓል ኣቦየ ባህታ፣ ኣንቲ ለተብርሃን ጓል ኣቦየ ባህታ፣ ስራሕ ከተስልጥ ትትንስእ ወጋሕታ። ድሕረይ ደኣ ይግበርክን ቅድመይ ከይትሞታ፣ ገነት ትቀበልኩም ጥራይ በልኒ ኣፍ ደጊኣ ከፊታ። 90 ዓመት ገይረ በትርኹም ከይጠዓምኩ፣ 90 ዓመት ገይረ በትርኹም ከይጠዓምኩ፣ ግርማኹም ክስዕም ፍጹም ከይሓፈርኩ፣ ናትኩም ፍቕርኹም እውን ካብ ናተይ ዛይዱ። በሉ ኣምላኽ ይስምዓኒ የርእየኒ ፍርዱ፣ ንዓኹም ኣንጊሁ ይሰድኩም ንዓይ ኣራፊዱ። ኣንትን ንስኽን ዶ ዘረባ ይጠፍኣክን? በራውር ትመስላ ነብስኽን ክሳድክን። መቓብር እንተላይ ኣብ ጎነይ እንተኾንክን፣ ዘረባ ኣይተቋርጻ እንተላይ ምስ ሞትክን። ናይዛ ዓለም ኣነ ዝገርመኒ፣ ናይዛ ዓለም ኣነ ዝገርመኒ፣ ተወልደ ትመስሉ ዶ ትጽቀጡ እምኒ? መዓስከ ተሰማሚዓ ሓመድ ምስ ዓይኒ? ሓዝዋ እታ ቡንኩም፣ ሕጅስ ይኣኽለኒ። ኣንቲ ለተብርሃን ለቲና በዓልቲ ቤተይ፣ ኣንቲ ለተብርሃን ለቲና በዓልቲ ቤተይ፣ ኣብ ዝኸድኪ ኪዲ ኩሉ ጎረቤተይ፣ ፈሪሐ ንዕድለይ ደው ኢሉ ጅማውተይ፣ ደምኪ ከይብለኪ ድማ ነቒጹ ከንፈረይ። ከምቲ ናተይን ናትክን ይግበረሎም ፈጣሪ ንደቅኺ ንደቀይ። ኢሎም የዕሊሎም ዛዘሙ። ንጽባሒቱ ኣቦይ ተወልደ ሰዓት 7፣ ኣደይ ለተብርሃን ሰዓት 8 ንግሆ ብዘይ ቃንዛ ብዘይ ሕማም ብሰላም ዓረፉ። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓረይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓረይ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃሌለ ኣቢሉኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ።